ኣምባሳደር ዑስማን መሓመድ ዑመር መልእኽቲ ፕሬዚደንት ኢሳያስ ኣፈወርቂ ናብ ግዝያዊ ፕሬዚደንት ሪፓብሊክ ምስሪ ኣሰይድ ዓድሊ መንሱር ኣብጺሑ። እቲ መልእኽቲ ኣብ ምድንፋዕ ክልታዊ ዝምድናን ንክልቲአን ሃገራት ዘገድሱ ዞባውያንን ኣህጉራውያን ጉዳያት ዘተኮረ ምዃኑ ካብ ኤምባሲ ሃገረ ኤርትራ ኣብ ካይሮ ዝበጽሓና ሓበሬታ የመልክት። ኣብቲ ናይ ምርካብ ኣጋጣሚ ኣምባሳደር ዑስማን መሓመድ ዑመርን ሚኒስተር ጉዳያት ወጻኢ ሪፓብሊክ ምስሪ ኣሰይድ ነቢል ፋህምን ኣብ ምሕያል ክልታዊ ዝምድናን ሽርክነታዊ ምትሕግጋዝን ኤርትራን ምስርን ዘትዮም። ኣብቲ ርክብ ሚኒስተር ጉዳያት ወጻኢ ሪፓብሊክ ምስሪ ኣሰይድ ነቢል ፋህሚ ንኣገዳስነት ምዕዛዝ ዝምድና ኤርትራን ሃገሩን ንክልታውን ዞባውን ረብሓ ብምጥቃስ፣ ኣብዚ ወርሒ መስከረም ኣብ ዝካየድ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ንምስታፍ ናብ ኒውዮርክ ኣብ ዘምርሓሉ ምስ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ተራኺቡ ብሰፊሕ ክዝትዩ መደብ ከም ዘሎ ገሊጹ። ክራማት ሎም ዘበን ኣብ ኩሉ ከባቢታት ሃገርና ደንጉዩ ምጅማሩ ይፍለጥ። እንተኾነ ግን ሓረስቶት በዚ ከይተሰናበዱ ቅድመ ምድላዋቶም ሳላ ዘጻፈፉ ነቲ ድሒሩ ዝሃረመ ዝናብ ብግቡእ ክጥቀምሉ ክኢሎም። በዚ ምኽንያት ድማ ኩነታት ዘራእቲ ኣብ ዝተፈላለየ ከባቢታት ሃገርና ብፍላይ ድማ ኣብ ጋሽ ባርካ ኣብ ትስፉው ደረጃ ከም ዝርከብ እዮም ሓረስቶት ዝገልጹ። ንኩነታት ዘራእቲ ፕሮጀክት ሕርሻዊ ልምዓት ተሰነይ ዓድጊድር ብዝምልከት ኣዱንያ ገብረ ማርያም ንዘዳለወቶ ጸብጻብ ኤልሳ ተስፋ ማርያም ከተቕርቦ እያ። ብመእለዩ ውሕጅ ዓሊ ግድር ዝለምዕ ዘሎ ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ኣብ ጽቡቕ ደረጃ ከም ዝበጽሐ ኣብቲ ፕሮጀክት ዝነጥፉ ሓረስቶት ሓቢሮም። ንሳቶም ኣብ ሓበሬታኦም ኣብቲ ፕሮጀክት ክካየድ ዝጸንሐ ትሕተ ቅርጻዊ ምትዕርራያትን ንናይ ምልማዕ ዓቕሚ ናይቲ ፕሮጀክት ከም ዘዕበዮ ብምምልካት፣ ሎሚ ዓመት ዝተዘርአ ኣእካልን ካልእ ዘራእትን ኣብ ዘተኣማምን ደረጃ ከም ዝርከብ ገሊጾም። ወይዘሮ ገነት ተስፋልደትን ኣቶ ሰዓዲን ኢብራሂምን ደንጉዩ ዝጀመረ ክራማት ብመጠንን ዝርግሐን ስለ ዝቐጸለ ዘራእቶም ኣብ ጽቡቕ ደረጃ ከም ዝበጽሐ ብምጥቃስ፣ ኣብ ማእከልቲ ፕሮጀክት ተሃኒጹ ዘሎ ዲጋን ምትዕርራያትን ዝተገብረሉ መእለይ ውሕጅን ውሑስ ናይ ሕርሻ ባይታ ፈጢሮምሎም ከም ዘለዉ ኣረዲኦም። ሓረስታይ ማሕሙድ መሓመድ ሓምድ ብወገኑ፣ ነበርቲ ዋናታት ናይቲ ብማዕዶ ጥራይ ዝፈልጥዎ ዝነበሩ ፕሮጀክት ሕርሻ ክኾኑ ምብቅዖም ከም ዘሐጎሶም ብምግላጽ፣ ሳላ ዘካየድዎ ጻዕርን ብጽቡቕ ዝቕጽል ዘሎ ዝናብን ዘራእቶም ኣብ ትስፉው ደረጃ ከም ዘሎን ንዝያዳ ውጽኢት ኣበርቲዖም ከም ዝሰርሑ ምዃኖም ኣብሪሁ። ኣካያዲ ስራሕ ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ኣቶ የማነ ገብረትንሳኤ ድማ፣ ካብ 2009 ጀሚሩ ክካየድ ብዝጸንሐ ቀጻሊ ስራሓት፣ እቲ ፕሮጀክት ትሕተ ቅርጻዊ ምትዕርራያት ከም እተገብረሉን ናይ ኣወዳድባ ለውጢ ከም እተኣታተወን ብምምልካት፣ ነበርቲ ተሰነይ ዓሊ ግድር፣ ስትሞ፣ ተላታ ዓሸርን እንጂሓይን ተጠቀምቲ ናይቲ ፕሮጀክት ኮይኖም ምህላዎም ሓቢሩ። ኣቶ የማነ ኣስዒቡ፣ ኣብ ናይ ሎም ዘበን ክራማት 2600 ሄክታር ከም እተሓርሰ፣ ኣብ ዝዓበየ ክፋሉ ዝተዘርአ መሸላን ስምስምን ድማ ኣብ ዘተኣማምን ደረጃ በጺሑ ከም ዘሎ ብምሕባር፣ ክሳብ ኣብ ቆፎኡ ዝኣቱ ሓረስቶት ምክትታሎምን ምክንኻኖምን ክቕጽል ኣተሓሳሲቡ። መዓላ ማይ ንዘቤታዊ ሕርሻውን ካልእን ተባሂሉ ብቐዳምነታት እዩ ዝስራዕ። ኣተዓዳድላ ዘቤታዊ ማይ ድማ ብብዝሒ ተጠቀምትን እቲ ምንጪ ክህቦ ዝኽእል መጠን ማይን እዩ ዝውሰን። ማይ ድማ ካብቲ ምንጪ ብናይ ኢድ ፖምፓ፣ መዐደሊ ነቑጣታት፣ ብመስመራት ቡምባን ካልእን ንተጠቀምቲ ይዕደል። ኣብዚ ዝባኽን ማይ ንኽህሉ ኸኣ ዕቱብ ምክትታልን ቅልጡፍ ስጉምትን ክህሉ ንውሕስነት ናይቲ ቀረብ ወሳኒ እዩ። ብዛዕባ እዚ ዮናታን የዕብዮ ንዘዳለዎ ጸብጻብ ሄኖክ ፍረሚካኤል ከቕርቦ እዩ። ብሰንኪ ዘይውሕሉል ኣጠቓቕማ ዝሃልኽ ዘሎ ማይ ኣብ ቀረብ ጸገም ይፈጥር ስለ ዘሎ፣ ዝምልከቶ ኣካል ዕቱብ ምቁጽጻር ክገብር ነበርቲ ከተማ ኣስመራ ኣዘኻኺሮም። ኣቶ ተወልደ ገብረኣብን ሲስተር ለምለም ገብረወልድን ኣብ ዝሃብዎ ርእይቶ፣ ህዝቢ ነቲ ብክፍሊ ማይ ዝረኽቦ ዘሎ ኣገልግሎት ዝስተ ማይ ብግቡእ ክጥቀመሉን ክዕቅቦን ብምልባው፣ ነቲ ዝተጠቕመሉ ረሳሕ ማይ ድማ ኣብ ክንዲ ናብ ደገ ዝደፍኦ ንዓይኒ ምድሪ ክግልገለሉ ከም ዝግባእ ኣገንዚቦም። ኣብ ገገሊኡ ቦታታት እታ ማይ ከም ድልየትካ ስለ ትመጽእ፣ እቲ ኣፋስሳና ዓቐን ዘይብሉ እዩ። ኣብ ገገሊኡ ቦታታት ከኣ፣ ኩላትና ከም ንሪኦ፣ እፍሊ ፊስቶታት ወላ እዚ ጀሪካናት ተሰሪዑ ኢኻ ትርኢ። ሕጂ እዚ ወላ ንባዕሉ እውን፣ ባዕሎም እቶም ሚኒስትሪ ማይ ኣብ ክንዲ ብለይቲ ጥራሕ ዝመጽእ እቲ ማይ ብመዓልቲ ክመጽእ እንተዝኽእል እውን ጽቡቕ ነይሩ። ኣብ ዝሓለፈ ታሪኽ ከተማ ኣስመራ፣ ተራ ወተሃደራት ከተማ ኣብ ምክትታል ብዘይ ኣገባብ ዝፈስስ ማይን ምቁጽጻር ጽሬት ኣከባብን ዓቢ ምንባሩ ዝጠቐሳ ነባሪት ምምሕዳር ከባቢ ዕዳጋ ሓሙስ ወይዘሮ ኣበባ ገብረየሱስን ነባሪት ምምሕዳር ኣባሻውል ወይዘሮ ግደይ ጋይምን፣ ብግዜ ለይቲ ዝስደድ ማይ ቡምባታት ተኸፊተን ጸኒሐን ማይ ንግዳም ክውሕዝን ከባቢ ክበላሾን ይረአ ስለ ዘሎ፣ ክፍሊ ማይ ዞባ ማእከል ኣተኩሮ ክገብረሉ ኣተሓሳሲበን። ቀደም ማይ ፈሲሱ፣ ስለምንታይ ፈሲሱ፣ ሓሓሙሽተ ቅርሺ ንኻንሸሎ ይቐጽዑና ነይሮም እዮም። ይቐጽዑና ስለ ዝነበሩ፣ ሕጂ እቲ ከምኡ ስለ ዘየለ፣ እቲ መቕጻዕቲ ንምንታይ ተደፊኡ ዝብል ስለ ዘየለ፣ ፈስስ ይኽእል እዩ። ቅድሚ ሕጂ ግን ብሙኒሽብዮ ንቕጻዕ ነይርና፣ እሱ ግን ተሪፉ ሕጂ። ምኽንያት መትረፊኡ ኸዓ ባዕሉ ይፈልጦ። ስለዚ እታ ቁጽጽር ከምኣ ዜርካስ ጽብቕቲ እያ። ኣብ መዐደሊ ማይ ቦጥ ማይ ተመናይ ወኪል ቦጣት ሚኒስትሪ ምክልኻል ኣቶ ኢዮብ ኣብርሃ ኣብ ዝሃቦ ርእይቶ፣ ቀንዲ መርኣያ ምቑጣብ ማይ ክኸውን ዝግብኦ ክፍሊ ማይ ዞባ ማእከል ክነሱ፣ ኣብ መዐደሊ ማይ ቦጥ ማይ ተመናይ ብብዝሒ ማይ ፈሲሱ ክዛሪ ምርኣይ ልሙድ ከም ዝኾነ ብምሕባር፣ እቲ ክፍሊ ኣብነት ክኸውን ማይ ብኸንቱ ካብ ምፍሳስ ክቑጥብን ተማሕጺኑ። ሓደ እዚ ማይ ተሰይሩ ዘሎ መን እዩ ሓላፍነት ዝስከመሉ ኻን ገሪሙና ኣሎ። ንሕና እዘን ቦጥ ከም ትርእይወን እንዳፈሰሰ ኣትዋ፣ እዚ ማይ ኣበይ በጺሑ ኣሎ? ኔው ጥቓ ቲታ እዩ በጺሑ ዘሎ። ጀራዲን እዮም ደስ ኢሉ ዘሎ። ማይ ንቆጥብ ይበሃል። ማይ ክቁጥብ እንተኾይኑ መን እዩ መርኣያ ክኸውን ዘለዎ? ክፍሊ ማይ እዩ። እቲ ማይስ እንዳ ማይ ሰብ ኣለዎ ድዩ የብሉን ካን ምርዳእ ኣቢና ኣሎ ንሕና። ወናኒ ትካል ምሕጻብ መካይን ሙለር ኣቶ ሙሉጌታ ኪዳነ ድማ፣ ብመስመር ንዝረኸብካዮ ጽሩይ ማይ ኣብ ክንዲ ምብኻን፣ ብናይ ገዛእ ርእስኻ ተበላሓትነት ዝተጠቐምካሉ ረሳሕ ማይ ዳግም ብምጽራይ እውን ክትግልገል ምሕሳብ፣ ኣብ ምቑጣብ ማይ ዓቢ ተራ ከም ዘለዎ ኣብሪሁ። ብላሽ ዝባኽን ማይ ንኸይህሉ ዕቱብ ምክትታልን ቅልጡፍ ስጉምትን ክህሉ ወሳኒ ከም ዝኾነ፣ ኣብዚ ድማ ህዝቢ ብንቕሓት ክሳተፍ መሰረታዊ ምዃኑ ሚኒስትሪ መሬት ማይን ኣከባብን ምዝኽኻሩ ይፍለጥ። ሚኒስትሪ ትምህርቲ ዓቕሚ መምህራን፣ ሱፐርቫይዘራትን ዳይሬክተራትን ክብ ንምባል በብእዋኑ ስልጠናታት ክህብ ምጽንሑ ይፍለጥ። ውጽኢት ናይዚ ድማ ኣብ ብቕዓት መስርሕ ምምሃርን ምስትምሃርን እዩ ዝንጸባረቕ። ከም መቐጸልታ ናይዚ፣ ጨንፈር ሚኒስትሪ ትምህርቲ ዞባ ማእከል ካብ 13 ክሳብ 15 መስከረም ን70 መምሃራን ናይ ኣሰልጠንቲ ስልጠና ሂቡ ኣሎ። ሕጂ እውን ዮናታን ንዕብዮ ንዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ትምህርቲ ዞባ ማእከል ዝወደቦ ንኩነታትን ብቕዓትን ተምሃሮ ንምግምጋም ዝሕግዝ ናይ ኣሰልጠንቲ ስልጠና ን70 መምህራን ኣብ ኣዳራሽ ኣብያተ ትምህርቲ ዓይነ ስውራን ኣብርሃ ባህታን ባሕቲ መስከረምን ተዋሂቡ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ውጥንን ስልጠናን መምህር በላይ ሃብተጋብር ንዝተኻየደ ስልጠና ኣመልኪቱ ኣብ ዝሃቦ ሓበሬታ፣ ከምዚ ዓይነት ስልጠና ንምክያድ ፍሉይ መጽናዕቲ ክግበረሉ ምጽንሑ ጠቒሱ፣ ኣብ ሽዱሽተ ኣብያተ ትምህርቲ ፈተነ ተኻይዱ ድማ ዕዉት ምንባሩ ብምሕባር፣ እቲ ስልጠና ካብ 20 ክሳብ 30 ዓመት ተመክሮ ምምህርና ንዘለዎም መምህራን፣ ሱፐርቫይዘራትን ዳይሬክተራትን ይወሃብ ምህላዉ ኣብሪሁ። ነዚ ሕጂ ዝተኣታቶ ዘሎ ኣገማግማ ካብቲ ናይ ቅድሚ ሕጂ ብዙሕ ዝፍለ ከም ዘይኮነ፣ እንታይ ደኣ ናቱ ቅጥዕን ኣገባብን ዕላምኡን ተረዲእና ብግቡእ ክንሰርሓሉን ተምሃሮ ክንግምግመሉን ከም ሞያና ኣኽቢርና ክንሰርሓሉ ይላቦ። ካልእ ግን ንወለዲ ክብሎ ዝደሊ፣ እዞም ተምሃሮ ብከምዚ ገምጋም ሓድሽ ስርዓተ ትምህርቲ ዝመሃሩ ዘለዉ ዝያዳ ሓገዝ ክገብሩሎም ዝኽእሉ ኣብ መምህር ጥራሕ ዘይኮነ ወለዲ ተረኦም ክጻወቱ ኣለዎም። ናይ ተምሃራይ ውጽኢት ዝምርኮስ ኣብ መምህር ጥራይ ኣይኮነን፣ ዝያዳ ውጽኢት ናይ ወለዲ እዩ። ነቲ ስልጠና ዝሃበ ኣብ ሚኒስትሪ ትምህርቲ ሓላፊ ኣሃዱ ምዘና መምህር ዳዊት ኣብርሃም፣ ዛጊት ብደረጃ ሃገር 300፣ ብደረጃ ዞባ ማእከል ድማ 70 መምህራን ክስልጥኑ ዕድል ከም ዝረኸቡ ብምሕባር፣ ሰልጠንቲ ንዝቐሰምዎ ትምህርቲ ናብ ካልኦት መምህራን ከመሓላልፍዎን ኣብ ምግምጋም ተምሃሮ ተረኦም ከዕዝዙን ብምልባው፣ እቲ ስልጠና ኣብ መጻኢ እውን ክቕጽል ምዃኑ ኣረዲኡ። ኣብዘን ዘለዋና ግዜ ጽዑቕ ዝኾነ ስልጠና ሂብናዮም ኢና። ሕጂ በቲ ዘሰልጠንዎ ብግዲኦም ከኣ ኣብቲ ዝተመደብዎ ቦታ ከይዶም ነቶም ዝተረፉ መማህራን ብምሉኦም ንኸሰልጥኑ እዩ እቲ ዕላማ። እዚ ግን ናይ ሓደ እዋን ስልጠና ጥራሕ ዘይኮነ፣ ሕጂ ንመማህራን ዘድሊ ብቐጻሊ ተኸታታሊ ዝኾነ ስልጠናታት ክወሃብ እዩ ዘለዎ። እዚ መስርሕ እዚ ነዊሕ እዩ። ኣብ ሓደ እዋን፣ ኣብ ሓደ ዓመት፣ ኣብ ሓደ ክስታይ ዝውዳእ እውን ኣይኮነን። ስለዚ በብግዜኡ ምስ መማህራን እናተራኸብካ፣ ስልጠናታት፣ ቀጻሊ ስልጠናታት ናይ ምሃብ መደብ ክህሉ እዩ ማለት እዩ። ሓላፊት ጨንፈር ሚኒስትሪ ትምህርቲ ዞባ ማእከል ወይዘሮ ሓሊማ መሓመድ ድማ፣ ከምዚ ዓይነት ስልጠና ንመምህራን ተማሃሮኦም ብግቡእ ኣብ ምግምጋም ኣፍልጦኦም ክዓቢ ተራ ከም ዘለዎ ብምንጻር፣ ሰልጠንቲ ፍልጠቶም ናብ ካልኦት መምህራን ብመልክዕ ስልጠና ከሰጋግርዎ ዘለዋ እምነት ገሊጻ። ካብ ሰልጠንቲ መምህር ቢንያም በይንን ሱፐርቫይዘር መምህር ሳባት ተወልደን ንኤሪና ኣብ ዝሃብዎ ሓበሬታ፣ ዝተዋህቦም ስልጠና እዋናውን ሓጋዝን ምዃኑ ብምምልካት፣ ከምዚ ዓይነት ስልጠና ንተማሃሮን መምህራንን ሓጋዚ ከም ዝኾነ ብምንጻር፣ እቲ ስልጠና ንካልኦት መምህራን እውን ክወሃብ ኣዘኻኺሮም። ተምሃራይ ከኣ ምስ ተምሃረ ክግምገም ስለ ዘለዎ፣ እቲ ምግምጋም እውን ብላይንድሊ ስቕ ኢልካ ዝኸይድ ደይኮነሲ፣ በዚ ተዋሂብና ዘሎ ኣብዚ ዝቐነናዮ መሰረት ክግምገም ኣለዎ። ስለዚ ሰለስተ ዓይነት ፈተና ተውፅእ፣ KU፣ GI፣ knowledge and understanding questions፣ gathering information questions፣ practical skill ናይቲ ተምሃራይ ዝግምግም እናገበርካ፣ በቲ ናይቲ ናይ ኢቫሉዌሽን ወይ ከዓ ናይ ኣሰስመንት ኣንዋል ጋይዳንስ ላይን ተዋሂብና ዘሎ ብኡ እንዳገበርካ ነቲ ተምሃራይ ክትግምግሞን ኣብ መወዳእታ ከዓ ምምሕያሽ ክመፅእ፣ ኣቺቭመንት ክመፅእ ምፅዓር እዩ ማለት እዩ። ንተምሃሮና እኹል ዝኾነ ኣፍልጦ ክንህቦም ከም ዘለና፣ ኩሉ ግዜ ምስ ኣከባቢኦም ከዛምድዎ ከም ዘለዎም፣ ኣከባቢኦም ክፈልጡ ከም ዘለዎም፣ ክመርፁ፣ መረፅቲ ክኾኑ ከም ዘለዎም፣ እወ ኖእ ክብሉ ክኽእሉ ከም ዘለዎም፣ ነቲ ዝወሃቦም ዘሎ ሕቶን መልስን ምምላስ ጥራይ ዘይኮነ፣ ከመይ ገይሮም ነቲ ዝተዋህቦም ኣርእስቲ ምስ ከባቢኦም የዛምድዎ፣ ከመይ ገይሮም ኣብ ዕለታዊ መነባብሮኦም የዛምድዎ፣ ከመይ ገይሮም ይምልሱ፣ ከመይ ገይሮም ይሓቱ፣ ከመይ ገይሮም ይቃወሙ፣ ከመይ ገይሮም ሓሳባቶም ይገልጹ ኣብ ቅድሚ ሰብ ወፂኦም፣ ከመይ ገይሮም ናይ ቋንቋ ክእለቶም የማዕብሉ፣ ነዚ ክንሓስብ ኣለና ክንምህር ከለና። እቲ ምምህርናሲ ቢዝነስ ኣይኮነን። ምምህርና እንተ ደኣ ብቢዝነስ ንርእዮ ኮይንና፣ ንምምህርና እንተ ደኣ ተምሃሮይ 90 ፐርሰንት ኣሕሊፈ ሎሚ እሞ ቤት ትምህርተይ ብልጽቲ እያ እንተ ደኣ ክንብል ኮይኑ እቲ ናህና ኣቴንሽን፣ እዚ ሓደ በቲ ሓደ መዳይ ክንውግዶ ኣለና። ንፉዓት ኣይንግበር ማለት ዘይኮነሲ፣ ንተምሃሮናስ እንታይ ዓይነት ፍልጠት ኣቕሲምናዮም፣ እንታይ ፖቴንሻል ከም ዝሕዙ ጌርናዮም ንኽብሉ ይሓትት። ፖሊስ ምስ ዝተፈላለዩ መሻርኽቲ ተወሃሂዱ ዘካይዶም ንሕጊ ዝምልከቱ ኣስተምህሮታት ኣፍልጦን ንቕሓትን ህዝቢ ኣብ ሕጊ ብምዕባይ ተርእዮታት ገበናትን በደላትን ኣብ ምንካይ ዘለዎ ተራ ልዑል ስለ ዝኾነ ብሰፊሑ ክድፍኣሉ ነበርቲ ንኡስ ዞባ ጎኘ ኣዘኻኺሮም። ንሳቶም ምስ ፖሊስ ኣብ ዝገበርዎ ርክብ መብዛሕትኦም ዝረኣዩ ገበናትን በደላትን ብሰንኪ ትሑት ኣፍልጦ ሕጊ ዝኽሰቱ ብምዃኖም ንቕሓት ሕብረተሰብ ኣብቲ መዳይ ምዕባይ እቲ ዝበለጸ ኣማራጺ ምዃኑ ጠቒሶም ፖሊስ ዘካይዶም ኣስተምህሮታትን ጎስጓሳትን ቀጻልነት ክህልዎም ተላብዮም። ኣዛዚ መደበር ፖሊስ ባረንቱ ሜጀር መልኣከ ገብረ ማርያም ኣብ ዝሃቦ መብርሂ፣ ዝበዝሑ ገበናትን በደላትን ብመንእሰያት ከም ዝፍጸሙ ብምሕባር፣ ኣፍልጦኦምን ንቕሓቶምን ብምብራኽ ካብ ገበናትን በደላትን ነጻ ዝኾኑ መንእሰያት ንምህናጽ ተራ ሕብረተሰብ ወሳኒ ምዃኑ ኣነጺሩ። ኣብ መደበር ፖሊስ ባረንቱ ሓላፊ ምርመራ ገበን ኮፕራል ብፁዕ ኣምላኽ ዓንደ ብርሃን ብወገኑ፣ ኣብ ርእሲ እቲ ብፖሊስ ዝካየድ ጻዕሪ፣ ኣብ ዝተፈላለየ ከባቢታት ዝርከባ ኮማዊ ኣብያተ ፍርዲ እውን ኣፍልጦ ሕብረተሰብ ኣብ ሕጊ ብምዕባይ፣ ተራ መንእሰያት ኣብ ምክልኻል ገበናትን በደላትን ንምዕዛዝ እጃመን ከበርክታ ኣዘኻኺሩ። ተሳተፍቲ ኣብ መወዳእታ፣ ብሰንኪ ትሑት ኣፍልጦ ሕጊ ዝፍጸም ገበናትን በደላትን ብኣስተምህሮን ጎስጓስን ይቕሬታ ክቃለል ከም ዝኽእል ብምእማን፣ ኣብ ምግታእ ገበናትን በደላትን እጃሞም ከበርክቱ ምዃኖም ኣረጋጊጾም። ትማሊ ሰንበት 15 መስከረም ኣብ ዝፈለመ ዙር ብሪጣንያ፣ ኤርትራውያን ተቐዳደምቲ ደቡብ ኣፍሪቃዊት ክለብ MTN ሜሮን ርእሶምን ፍረቓልሲ ደበሳይን ንሓለቓ ጋንትኦም ንምዕዋት ኣብ ከቢድ ስራሕ ተጸሚዶም ከም ዝወዓሉ ተገሊጹ። ኣብዚ ልዕሊ 100 ኪሎ ሜተር ርሕቀት ዝሸፈነ ቀዳማይ መድረኽ ዙር ብሪጣንያ፣ ኢጣልያዊ ተቐዳዳማይ ክላውደለ ቪቪያኒ ቀዳማይ ኮይኑ ክዕወት ከሎ፣ ብኤርትራውያን ተቐዳደምቲ ክሕገዝ ዝወዓለ ጀርመናዊ ጂራስ ዮልክ ድማ ሳልሳይ ተርታ ብምሓዝ ውድድሩ ዛዚሙ። ነዚ ጀርመናዊ ተቐዳዳማይ ንምዕዋት ከቢድ ስራሕ ካብ ዝተዋህቦም ኤርትራውያን ተቐዳደምቲ፣ ሜሮን ርእሶም ካብ ቀዳማይ ደረጃ ዝሓዘ ቪቪያኒ ብ1 ደቂቕን 31 ካልኢትን ድሒሩ መበል 80 ደረጃ ክሕዝ ከሎ፣ ፍረቓልሲ ደበሳይ ድማ ብ1 ደቂቕን 56 ካልኢትን ድሒሩ መበል 90 ተርታ ክሕዝ ክኢሉ። ሎሚ ዓመት ምስ ጋንታ ፕሮ ኮንቲነንታል ዝተጸንበረት ክለብ MTN ኣብዛ ብዓለም ለኻዊ ማሕበር ቅድድም ብሽክለታ ናይ 2.1 ደረጃ ዘለዋ፣ ኣብ ብሪጣንያ ድማ ዝዓበየ ናይ ቅድድም ብሽክለታ ውድድር ዝኾነ ዙር ብሪጣንያ ንመጀመርያ ግዜኣ ተሳቲፋ ተቐዳዳማያ ኣብ መድረኽ ከተደይብ ምኽኣላ ንተመዝግቦ ዘላ ዕቤት ዘነጽር ምዃኑ የብርህ። ኤርትራውያን ተቐዳደምቲ እዛ ክለብ ኣብ ዝተፈላለዩ ውድድራት ዓበይቲ ዓወታት እናመዝገቡን ዝነኣድ ብቕዓት እናንጸባረቑን ስም እዛ ጋንታ ኣብ ምድማቕ መሪሕ ተራ ኣብ ምጽዋት ይርከቡ ከም ዘለዉ ትማሊ ኣብ ቀዳማይ መድረኽ ዙር ብሪጣንያ ጂራስ ዮልክ ንኽዕወት ዘርኣይዎ ጸወታ ዘረጋግጾ እዩ። ኣብዚ ንመበል 10ይ ግዜኡ ዝካየድ ዘሎ ዙር ብሪጣንያ ከም ተዓዋቲ ዙር ፈረንሳ 2013 ክሪስቶፈር ፍሩም፣ ናይሮ ኪንታና፣ ማርክ ካቫንዲሽን ካልኦትን ምስ ዓበይቲ ክለባቶም ኮይኖም ይሳተፉ ኣለዉ። ኤርትራውያን ተቐዳደምቲ ሜሮን ርእሶምን ፍረቓልሲ ደበሳይን ኣብቲ ድሕሪ ሓደ ሰሙን ኣብ ከተማ ፍሎረንስ ኢጣልያ ዝካየድ ሻምፒዮን ቅድድም ብሽክለታ ዓለም ኣባላት ሃገራዊት ጋንታ ኤርትራ ልዕሊ 23 ዓመት ኮይኖም ተመሪጾም ብምህላዎም ዙር ብሪጣንያ ዓቢ ተመክሮ ክኾኖም ከም ዝኽእል ይሕበር። ሸሞንተ መድረኻት ዘጠቓልል ዙር ብሪጣንያ ሎሚ እውን 186 ኪሎ ሜተር ርሕቀት ብዝሸፈነ ካልኣይ መድረኹ ቀጺሉ ውዒሉ ኣሎ። ኣብዚ ካልኣይ መድረኽ ድማ ክልቲኦም ኤርትራውያን ተቐዳደምቲ ዓቢ እጃም ዘበርክቱሉ ዘለዉ ተቐዳዳማይ ክለብ MTN ጀርመናዊ ጂራርድ ሲዩልክ ቀዳማይ ኮይኑ ተዓዊቱ።